بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም ድሓን ክትህልዉ በዓል ዓብዪ ተስፋ እየ። እወ፣ ንዛረብ ነርና ብዛዕባ መልእኽቲ ናይ ሰላም። ሰይድና መሓመድ ሰለላሁ ዐለይሂ ወሰለም ምስ እመቶም ከመይ ተዓሚሎሞም ነይሮም፣ ከመይ እቲ ተዓሙላት ናቶም ነይሩ፣ ብኸመይ ተናቢሮም፣ እዚ ኢልና ተዘራሪብና ነርና። ብኣንስቶም ጀሚርና፣ ዳሕራይ ደቆም፣ ደቂ ደቆም፣ ዳሕራይ ኣዝማዶም፣ ሓወቦታቶም፣ ኣኮታቶም ወዘተ፣ ዳሕራይ ጎረባብቶም፣ ዳሕራይ ካብቶም ሃፋትም ኣመንቲ፣ ዳሕራይ ድኻታት ኣመንቲ፣ ዳሕራይ ሰብ ማዕስያ፣ ከምኡ እንዳበልና ዳሕራይ ኣብ ደቂ ኣንስትዮ በጺሕና። ሎሚ ብዛዕባ ናይ ዓበይቲ ሰባት፣ ኣረግቶት ማለት እዩ፣ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ምስኣቶም ተዓሚሎም። ክቡራት ሰማዕትና፣ ወዲ ሰብ ቆልዓ ኮይኑ ይውለድ፣ መሊሱ ከዓ ጎበዝ ዝኸውን፣ መሊሱ ድማ ይኣርግ። ብዛዕባኡ ረቢ ስብሓነሁ ወተዓላ ኣብ ክቡር ቁርኣኑ ይብል፣ الله الذي خلقكم من ضعف ثم جعل من بعد ضعف قوة ثم جعل من بعد ضعف قوة ثم جعل من بعد قوة ضعفا وشيبة يخلق ما يشاء وهو العليم القدير። እዚ ኽልቃ ናይ ረቢ ስብሓነሁ ወተዓላ፣ መጀመርያ ቆልዓ ከለኻ ትውለድ ንእሽተይ፣ الله أخرجكم من بطون أمهاتكم لا تعلمون شيئا ይብል ክቡር ጎይታ። ወብድሕሪኡ፣ እዚ ኸዓ ቆልዓ ተኾንካ ድማ ቆልዓ ንእሽተይ እዩ፣ ሓይሊ የብሉን። ወኩሉ ሻዕ ኣብ ሕማምን ኣብ ረስንን ኣብ ድኻምን ኢኻ ትረኽቦ። ዳሕራይ ጎበዝ ይኸውን። ጎበዝ ተኾይኑ ኸዓ ቅልጽም ዘሎ፣ ሓይሊ ዘሎ፣ ጥዕና ዘሎ ትረኽቦ። ካብ ማለት ወዲ 15 ኣትሒዝካ ክሳዕ 45፣ 55 ጎበዝ ዝበሃል እዚ። ይኻላ ሰሒሕ፣ እቲ ጉብዝና ኣብ 35፣ ኣብ 40 በጺሑ ይውዳእ። ካብኡ ኩሁል ኣበሃል። ራይ ክሳዕ 55 ተሪር ይኸውን። ካብኡ ካብ 55 ነፍሲ እንዳደኸመ፣ እንዳደኸመ፣ እንዳኣረገ ክሳዕ 60፣ 65፣ 70፣ 75 ኣብዚታት ዓመታት ወዲ ሰብ ይኣርግ ይመውት፣ ይኣርግ ይመውት። እዚ እቲ ዕምሪ ናይ ወዲ ሰብ ረቢ ስብሓነሁ ወተዓላ ማሕዱድ ገይርዎ። ይብሉ ሰይድና ሙሐመድ ሰለላሁ ዐለይሂ ወሰለም፣ أعمار أمتي ما بين 60 إلى 70 وقليل من يتجاوز ذلك። ከምዚ ኢሎምና ሰይድና ሙሐመድ ሰለላሁ ዐለይሂ ወኣሊሂ ወሰለም። እምበኣር እቲ ዕምሪ ናይ ወዲ ኣዳም ካብ ታሽሙ ትሒዝካ ካብ 60፣ 70፣ 80 ካብኡ እንዮ ዝሓልፍ የለን። ውሑዳት ሰባት እዮም ካብኡ እንዮ ዝሓልፉ ይብሉና ሰይድና ሙሐመድ ሰለላሁ ዐለይሂ ወሰለም። ኣብ ግዜ እርጋን ድማ ብዙሕ ሕማማት ይርከብ። ዓጽሚ ይደክም፣ ዓጽሚ ያዕኒ የመሽሙሽ ወየቦኽቦኽ ወእቲ ምዝካር ድማ ይድዕፍ። ያዕኒ ወዲ ሰብ ክርስዕ ይጅምር። ከምኡ ድማ እቲ ንሰብ ደይ ምፍላጥ ከኣ ይመጽእ። ሕጂ እዚ እንታይ ይበሃል? ኸረፍ፣ ኸረፍ ይበሃል። ነስኣል ኣላህ ኣልዓፍያ ወሰላማ። እወ፣ ያዕኒ እዚታት ሕጂ ረቢ ስብሓነ ወተዓላ ዝቐደሮ እዩ ንወዲ ሰብ፣ ዝቐደሮ ንወዲ ሰብ። ክርስዕ እንድሕር ጀሚሩ ወይ ክሓምም እንድሕር ጀሚሩ፣ ረቢ ስብሓነ ወተዓላ ነቲ ምርሳዕን ነቲ ኸረፍን ነዚታት ኩሉ ከም ከፋራ ይገብረሉ ረቢ ስብሓነ ወተዓላ ነቲ ወዲ ሰብ ማለት እዩ። ድሕር ኣሪጉ ወክርስዕ ጀሚሩ ወይ ድማ ኣብ ሕማም ኣትዩ ወይ ከዓ ኸላስ ኣብ ዓራት ደቂሱ፣ እዚታት ኩሉ ሕጂ መሳኢብ እዩ፣ መሳኢብ። መሳኢብ እንድሕር መፂኡ ድማ ማዕናቱ ኣጅሩ ላዕሊ እዩ ማለት እዩ። ስለዚ ሰይድና መሓመድ ሰለላሁ ዐለይሂ ወሰለም ካብዚኣ ትኸፍእ ድማ ስለ ዘየላ ይዕወዝ ነይሩ። ረቢ ስብሓነ ወተዓላ ኣብዚ ከምዚ ዝኣመሰለ ግዜ ሲ ኣይተብፅሓኒ ኢልካ። وكان النبي صلى الله عليه وسلم يقول: اللهم إني أعوذ بك من العجز والكسل ومن الجبن والهرم። ይዕወዙ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ካብ እርጋን፣ ካብ እርጋን። እርጋን ሙሽኪላ እዩ። ስለዚ ሰይድና መሓመድ ሰለላሁ ዐለይሂ ወሰለም ይዕወዙ ነይሮም። ያዕኒ ብህይወቶም ብጥዕንኦም ክሞቱ ደስ ዝብሎም ነይሩ። ፍዕለን ከኣ ሰይድና መሓመድ ሰለላሁ ዐለይሂ ወሰለም ወዲ 63 ዓመት እዮም ሞይቶም፣ ብህይወቶምን ብሓይሎምን እዮም ሞይቶም ዓለይሂ ሰላቱ ወሰላም። ሰብ ከልዕሎም ወይ ሰብ ድማ ክናብዮም ወይ ከኣ ከብሎምሲ ኣብዚ ደረጃ እዚ ኣይበጽሑን። ረቢ ስብሓነ ወተዓላ ሓልይዎም ማለት እዩ። ከምኡ እውን ይብሉ ነይሮም፣ اللهم إني أعوذ بك أن أرد إلى أرذل العمر። أرذل العمر الهرم እዩ። ንሰይድና ኣሕመድ ይብሉ ነይሮም፣ ኦ ረቢ ስብሓነ ወተዓላ ኣገላግለኒ፣ ብኣኻ ይኹነኒ፣ ኣባኻ እጸጋዕ ኣለኹ፣ ካብ ነዊሕ ዕምሪ ክናበር፣ ካብ ነዊሕ ዕምሪ ክናበር። ተማም። እቲ ነዊሕ ዕምሪ ምንባር ድማ ሕማቕ እንተ ደኣ ኮይኑ እዩ። ሕማቕ፣ يرد إلى أرذل العمر፣ ያዕኒ ዓይንኻ ይደክም፣ እዝንኻ ይደክም፣ ዓጽምኻ ይደክም፣ ልብኻ ይጠፍኣካ፣ ወልዕያዙ ቢላህ። ከምኡ እውን ሓንጎልካ ጠፍእ። እዚታት እዮም ሰይድና መሓመድ ካብዚ ነገራት እዚ ተዓዊዞም ይብለኩም። ተዓዊዞም ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ስለዚ ከምዚ እንዳበሉ ሰይድና መሓመድ ዐለይሂ ሰላቱ ወሰላም ክዕወዙ እንከለዉ፣ ነፍሲ ወከፍ ድማ ነዞም ዓበይቲ ሰባት ኣብ ሽግር ስለ ዝወደቑ ብሰንኪ እቲ ዕብየት ናቶም ኣብ ምሕላውን ምክንኻንን ስለ ዘድልዮም ሰይድና መሓመድ ዐለይሂ ሰላቱ ወሰላም ብጣዕሚ ነዞም ዓበይቲ ሰባት ተላብዮሞም ማለት እዮም። ቅድሚ ሰይድና መሓመድ ሰለላሁ ዐለይሂ ወሰለም ዓብዪ ሰብ ረቢ ስብሓነ ወተዓላ ነቲ ውላዱ ኣዚዝዎ እዩ ክናብዮ፣ ከሕተርሞ፣ ያዕኒ ጽቡቅ ገይሩ ክሕዞ ወጽቡቅ ገይሩ ከልዕሎ ኣዚዝና እዩ ክቡር ጎይታ። ኣብ ክቡር ቁርኣኑ ይብል፣ وقضى ربك ألا تعبدوا إلا إياه وبالوالدين إحسانا። እቲ ኢሕሳን ብልዋሊደይን ዓበይቲ ይኹኑ ንኣሽቱ ግዴታ እዩ። ወዲ ሰብ ንወለዱ ከኽብር፣ وبالوالدين إحسانا። ወምኽባር ናይ ወለዲ ረቢ ስብሓነ ወተዓላ ኣጅሪ ኣብ ኣዱንያን ኣብ ኣኽራን ህጹጽ ገይርዎ። ከምኡ እውን እቲ መቕጻዕቲ ኣብ ኣዱንያን ኣብ ኣኽራን እውን ህጹጽ ገይርዎ ክቡር ጎይታ። ስለዚ እቲ ወለዲ ዘለዎ ላቡዳ ንወለዲ ናቱ ያዕኒ ከኽብሮምን ክናብዮምን፣ እቲ ኩሉ ዘድልይዎ ነገራት ድማ ክህቦምን እዚ ግዴታ። በዚ ምኽንያት እዚ እስልምና ነቶም ዓበይቲ ሰባት ሓልይዎም ማለት እዩ። ሓልይዎም ምእንቲ ናብ ሕማቕ ከይከዱ፣ ምእንቲ ሰብ የብልና ንኸይብሉ፣ ምእንትን ኣብ ዳር ኣልዓጀዛ ንኸይኣትዉ። ሪኢኻ? ሕጂ ኣብ ካልእ ዓዲ ዳር ኣልዓጀዛ እዩ ዝበሃል። ዳር ኣልዓጀዛ ማለት ሲ ቦታ ናይቶም ኦርጋን፣ ያዕኒ እርጋን፣ እዞም ዝኣረጉ ሰባት ኣብኡ ይድርብይዎም ክሳዕ ድሞቱ። ኣብኡ ይድርብይዎም ክሳዕ ድሞቱ። ስብሓንላህ፣ ንሳቶም ከኣ ገሊኦም ነዋሕቲ ዕምሪ ኮኑ፣ ብዙሕ ዓመታት ይካየዱ ኣብቲ ቦታ ናይ ዳር ኣልዓጀዛ ዝበሃል። ነስኣል ላህ ኣልዓፍያ ወሰላማ። ኣላሁ ልሙስተዓን፣ ኣላሁ ልሙስተዓን። እዚ ሓደ ካብቲ ዕቁቕ እዩ። ወለድኻ ኣብ ዳር ኣልዓጀዛ ክትድርብዮም፣ እዚ ሓደ ካብቲ ተንኮል ዝኾነ ስራሕ እዩ። ከቢራ ምን ከባኢር ዝኑብ። ወለድኻ ብዝያዳ ካብ ሰበይትኻን ካብ ደቅኻን ክተኽብሮም እዩ ዝግብኣካ፣ ክትናብዮም ዝግብኣካ። እቲ ገንዘብ ናትካ ብቐዳምነት ናብ ወለድኻ ክኸይድ ኣለዎ። እወ፣ ናብ ወለድኻ ክኸይድ ኣለዎ። ስለዚ ክንደይ ድማ ኣለዉ ጣዒዒን ረቢ ስብሓን ወተዓላ ድሃቦም ንወለዶም ኡፍ ኡፍ እንዳበሉ የልዕልዎም ክሳዕ ድሞቱ። ኡፍ ኡፍ እንዳበሉ የልዕልዎም፣ ኣብ ጽቡቕ ቦታ የናብርዎም፣ ብዙሕ ገንዘብ የፍስሱሎም፣ ተሓሚሞም ድማ ኣብ ዝበለጸ መስተሽፋያት ከኣ የፈውስዎም። እዚታት ድማ ኣለዉ፣ ከምዚ ዝኣመሰለ ዘሎ። ሕጂ ንስኻ ክትርኢ ከለኻ እቲ እስልምና ነዞም ዓበይቲ እዚኣቶም ከምዚ ገይሩ ረቢ ስብሓን ወተዓላ ይሕልዎም ማለት እዩ። ይሕልዎም። وقضى ربك ألا تعبدوا إلا إياه وبالوالدين إحسانا። ርአ፣ እቲ ሰበብ ንሕና ምንባርና ኣብ ኣዱንያ ንረቢ ስብሓን ወተዓላ ክነምልኽ እዩ። እወ፣ ኣምልኾትና ንረቢ ስብሓን ወተዓላ ክንህብ። እቲ መግዛእቲ ወላ ማዕንኡ ካልእ ይኹን፣ መግዛእቲ ንረቢ ስብሓን ወተዓላ ምሃብ ማለት እዩ። ሕጂ ብድሕሪኣ፣ እዚኣ እታ ሰበብ ቀንዲ። ብድሕሪኣ ድማ እንታይ ኢሉ ረቢ ስብሓን ወተዓላ? وبالوالدين إحسانا። لأنه ረቢ ክኸልቀካ ከሎ፣ ካብ ጭቃ ኸሊቐካ፣ ዳሕራይ ከኣ ብወለድኻ ገይሩ ድማ ከም ትባዛሕ ገይሩካ። ንሳቶም ሰበብ ስለ ዝኾኑ ኣብ ኣዱንያ ንኽትናበር፣ ረቢ ድማ ስብሓን ወተዓላ ሓቆም ኣየጥፍኣሎምን። ለኣኑ ክቡር ጎይታ ፍትሐኛ እዩ። ክቡር ጎይታ ፍትሐኛ እዩ። ንዕኡ ጥራይ ነብሱ ርእዩ ኮነን ስብሓን ወተዓላ ስቕ ትብል፣ ሓታ ነቶም ወለዲ እውን እቶም ሰበብ ዝኾኑ ንዓቶም ከኣ ኣኽብሮም ኢልካ። ሓታ እውን ያው ካማን ንሳቶም ክፋር ይኹኑ፣ ወለው ገይር ሙስሊሚን ይኹኑ፣ ከተኽብሮም፣ ጽቡቅ ጌርካ ክትናበሮም፣ ሓቂ ናቶም ከይተጥፍኣሎም ተላብዩና እዩ ክቡር ጎይታ። ክሳዕ ክንዲዚ ደረጃ እቲ እስልምና ርኢኻ ኣለኻ፣ ይዕዝዘና ነቶም ወለድና ክነኽብር፣ ኡፍ ክንብሎም። በዚ ምኽንያት እዚ እስልምና ነዞም ዓበይቲ ሰባት መሰሎም ሓልዩሎም ማለት እዩ። መሰሎም ሓልዩሎም ማለት እዩ። ሰይድና መሓመድ ሰለላሁ ዐለይሂ ወሰለም ነቶም ዓበይቲ ሰባት ዓብዪ ኣጅር ከም ዘለዎም ገሊጾም። ሰይድና መሓመድ ዓለይሂ ሰላቱ ወሰላም ኢሎም ምስ ተተሓተቱ፣ عن أبي بكرة رضي الله تعالى عنه أن رجلا قال: يا رسول الله، أي الناس خير؟ قال: من طال عمره وحسن عمله. قال: فأي الناس شر؟ قال: من طال عمره وساء عمله. እቶም ዓበይቲ ሰባት ድማ ብሰንኪ እርጋን ምእንተን ከይጉህዩ ወይ ድማ ሞት ከይምነዩ፣ ሰይድና መሓመድ ዓለይሂ ሰላቱ ወሰላም ኣረዲእና፣ እኖ እቶም ብሓቂ ኸይረኛታት ሰባት ዝኾኑ እቶም ዕምሮም ዝነወሐ ዓመሎም ዝሰለሐ፣ ዕምሮም ዝነወሐ ዓመሎም ዝሰለሐ፣ እዚኣቶም እዮም ኸይረኛታት፣ እዚኣቶም እዮም ብሉጻት ኣብ ዓይኒ ረቢ ስብሓነ ወተዓላ ኢሎም። እቲኦም ሸረናስ ከ መን እዮም? እቶም ዝኸፍኡ ኸ መን እዮም ኢሎም ምስ ሓተትዎም፣ መን ጣለ ዑምሩሁ ወሳአ ዓመሉሁ ኢልካ። እቶም ድማኒ ያኒ ጽሉኣት ዝኾኑ፣ ሩሓቓት ዝኾኑ፣ ቂማ ዘይብሎም ዝኾኑ፣ ዓበይቲ ኣርጋን እንከለዉ፣ ኣረግቶት እንከለዉ፣ ነስኣል ላህ ኣልዓፊያ ወሰላማ፣ ኣብ ሕማቕ ነገር ወድቁ። እዚኣቶም ያኒ ተኣሽም እዮም። ሓደ ካብኣቶም ኡሸይምጡን ዛን፣ ኡሸይምጡን ዛን ማለት ኣረጊት ሰብኣይሲ ዛኒ። እቲ ኣረጊት ሰብኣይሲ ኣብ ምንዝርና ክወድቕሲ ሓይሊ የለ፣ ስምዒት የለ፣ ሻህዋ የለ። እንታይ ዘውድቕ ኣለካ ኣብ ምንዝርና ያ ኣኺ? ንስኻ ረብኻ ኣይትፈርሕን፣ ናብ ረብኻ እንዲኻ ትኸይድ ዘለኻ፣ ኣሪግካ እንዲኻ። ኣክንዲ እንታይ ክኸውን እዩ ቀብረይ፣ ከመይ ክኸውን እዩ ቀብረይ ኢልካ ትሓስብ፣ ሲጋራትካን ምስባሕኻ ኣክንዲ ትሕዝ፣ ኣብ ፈቐዶ ናይ ኣንስቲ ናይ ገለመለ ወምስካርን ገለመለን ክትርኢሲ ሙሲባ እዩ እዚ ወላሂ። ሙሲባ፣ ነስኣል ላህ ኣልዓፊያ ወሰላማ። لذلك እዚ ثلاثة لا يكلمهم الله يوم القيامة ولا ينظر إليهم ولا يزكيهم፣ ሓደ ካብኣቶም ኡሸይምጡን ዛን ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ክቡራት ሰማዕትና፣ ስለዚ ሕጂ እዚኣቶም እዞም ዓበይቲ ሰባት፣ ሰይድና መሓመድ ሰለላሁ ዐለይሂ ወሰለም ኣረዲኦምና፣ ንሳቶም ፍዕለን እንድሕር ደኣ ዓመል ሳልሕ ተገይሮም ኸይረኛታት ከም ምዃኖም። ኢዘን ኣንታ ኣረጊት ዝኾንካ፣ ኣንታ ኣረጊት ዝኾንኪ፣ ኣብሽሪ፣ ኣብሽሩ። ንረቢ ስብሓነ ወተዓላ ደረጃኹም ላዕሊ ሓፍ ኣቢልዎ ማለት እዩ። ስለዚ ብሰንኪ እርጋን ክትሓዝኑ ይብልኩምን ክትሕጎሱ ኣለኩም። ለኣነ ሰይድና መሓመድ ኢሎም፣ ኸይሩኩም መን ጣለ ዑምሩሁ ወሓሱነ ዓመል። ረኣይ እዚ ሓዲስ ስምዕዎ ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ ليس أحد أفضل عند الله من مؤمن يعمر في الإسلام لتسبيحه وتكبيره وتهليله. الله. ها؟ ليس أحد أفضل عند الله من مؤمن يعمر في الإسلام. يا سلام. ያኒ እዚ ሕጂ እቲ ዝበለጸ ደረጃ ረኺብዎ ዘሎ ሙእምን፣ እቲ ሙእምን ካብ ጉብዝንኡ ኣትሒዙ ክሳዕ ዝኣርግ ፊል ኢስላም ኣሪጉ ማለት እዩ። እቲ ሼብ ናቱ፣ እቲ ጻዕዳ ምውጻእ፣ ጻዕዳ ጨጉሪ፣ ጻዕዳ ሽቤት፣ ሽቤት ሕጂ ክወጽእ እንከሎ፣ መዓስ ወጺኡ ክበሃል ከሎ፣ እንዳሰባሕካ፣ እንዳሃለልካ፣ እንዳበልካ። ወዘን ሰለስተ እዚኣተን ብጣዕሚ ረቢ ስብሓነ ወተዓላ ከም ዝፈትወን የረጋግጹ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ ሊተስቢሒሂ፣ ሱብሓነላህ ምባል፣ ወተክቢሪሂ፣ ኣላሁ ኣክበር ምባል፣ ወተህሊሊሂ፣ ላኢላሃ ኢለላህ ምባል። ኢዘን ሱብሓነላህ ወልሓምዱሊላህ ወላ ኢላሃ ኣላሁ ኣክበር። ታሕሚድሂ ተሪፋ ኣላ፣ ተወሳኽካላ ሓንቲ የብልካን። ለኣን ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ ኸይሩ ከላሚ ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር። أفضل الكلام لا يضرك بأيهن بدأت. سبحان الله والحمد لله ولا إله إلا الله والله أكبر. ሕጂ ኢሎም ሰይድና መሓመድ፣ እን ليس أحد أفضل عند الله፣ ካብዚ ሰብ እዚ ዝበልጽ ኣብ ዓይኒ ረቢ ስብሓነ ወተዓላ የለን። ሌ? ላኒ ኢልካ እቲ ህይወቱ ኩሉ ኣብ ጣዓ ናይ ረቢ ስብሓን ወተዓላ ኣውዕልዎ ማለት እዩ። እንታይ ይገብር ነይሩ? ስብሓንላህ ይብል፣ ኣላሁ ኣክበር ይብል፣ ወላ ኢላሃ ኢላላህ፣ ሊተስቢሒ ወተክቢሪሂ ወተህሊሊሂ ኢሎምኻ። እቲ ተስቢሕ ወተህሊል ወተክቢር ኣብ ሰላቱ ርከብ፣ ተስቢሕ ወተህሊል ኣብ ሓጁ ርከብ፣ ተስቢሕ ወተህሊል ምሸት ተሲኡ ይብል፣ ተስቢሕ ወተህሊል ኣብ ጾሙ ይርከብ፣ ኣብ ሓጁ፣ ኩሉ እዚታት ስለ ረቢ ስለ ዝዝክር እቲ እስላማይ ናብ ረቢ ኩሉ ሻዕ ስለ ዝጓየ እዚ እቲ ዝበለጸ ኮይኑ ይርከብ ዕንደ ኣላህ ስብሓን ወተዓላ። ዕንደ ኣላህ ተኮይኑ ድማ ኻላስ ኣዱንያ ረቢ ስብሓን ወተዓላ ኣዱንያ ብኢዱ እያ፣ ኣኼራ ብኢዱ እያ። ንሱ ዝኸለቀ ሸውዓተ ሰማይ፣ ዝኸለቀ ሸውዓተ መሬት፣ ኣብ ኢዱ ዘሎ ነገር እንድሕር ደኣ ንስኻ ተረኺብካዮ እንታይ ክጎድለካ ማለት እዩ? ረቢ ስብሓን ወተዓላ እንድሕር ረድይልካ ካልእ ሰብ ክረድየልካ ይረድየልካ ብዘየገድስ። ረቢ ስብሓን ወተዓላ ድማ እንድሕር ተቆጢዑ ነስኣል ኣላህ ኣልዓፍያ ወሰላማ ከሲርካ ማለት እዩ። እንታይ ከሲብካ? ንረቢ እንድሕር ስብሓን ወተዓላ ቆጢዕካዮ እንታይ ከሲብካ? ንረቢ ስብሓን ወተዓላ እንድሕር ኣጢዕካዮ እንታይ ከሲርካ? ስለዚ እቲ ነገር ብሓቂ መክሰብ ዝበሃል ንረቢ ስብሓን ወተዓላ ክትጣይዖ እንከለኻ እዩ። ኢዘን እዚ ደረጃ እዚ ሒዞም ይርከቡ ዓበይቲ ሰባት ማለት እዩ። ለይሰ ኣሓዱን ኣፍደል ዕንደ ላህ ምን ሙእሚኒን ዩዓመሩ ፊ እስላም ሊተስቢሒሂ ወተክቢሪሂ ወተህሊሊሂ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም። ኣብ ካልእ ሓዲስ ድማ ኢሎምና ክያሩኩም ኣጥወሉኩም ኣዕማራ ወኣሕሰኑኩም ዓመላ። ክያሩኩም ኣጥወሉኩም ኣዕማራ ወኣሕሰኑኩም ዓመላ። ያ ሰላም። ረቢ ስብሓን ወተዓላ ዓፍያን ዕምርን ክበካ እንከሎ ኣቦታትና ዳ እዮም ይብሉ፣ ዓፍያን ዕምርን ረቢ ሃብኩም፣ ምስኣ ድማ ተወሲኾም ወዓመል ሳልሕ ምሉእ ዱዓ ኸውን፣ ምሉእ ዱዓ ኸውን። ዓፍያን ዕምርን ረቢ ሃብኩም ይብሉኻ ዓበይቲ ሰባት። ኣንስቲ ይኹና ኣላ ሰብኦት ዓፍያን ዕምርን ረቢ ሃብካ ትበሃል። ዓፍያን ዕምርን ጽቡቕ ዓመል ሳልሕ ረቢ ሃብካ ክበሃል እንከሎ ጽቡቕ ነይሩ። ዓፍያን ዕምርን ዓመል ሳልሕ ረቢ ሃብካ፣ ጽሩይ ዝኾነ ስራሕ ረቢ ሃብካ። እዘን ንስኻ ዓፍያን ዕምርን ረኺብካ ኣብ ሕማቕ ተውዒልካዮ እንታይ ይዓብሰልካ እዩ? ዓፍያን ዕምርን ረቢ ክበካ እንከሎ ብተወሳኺ ድማ ዓመል ሳልሕ፣ እቲ ያኒ ትጓየ ናብ ሰላት፣ ናብ ጾም፣ ናብ ሰደቃ፣ ናብ ኣምር ብልማዕሩፍ ወነሂ ዓን ሙንከር፣ ኣብ ዓመል ሳልሕ ትጓየ ክሳብ ዕድሜኻ 100 ገለን ረቢ ከካይደካ እንከሎ ማለት እዩ። ስለዚ ክቡራት ሰማዕትና እዚ ዓብዪ ዕድል ኮይኑ ይርከብ። ናም። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ወካነ የሑሱ እመተሁ ኢልካ ዓላ ተውቂርህም ወእሕትራምህም። እዞም ዓበይቲ ኣረግቶት ዓብይ ደረጃ፣ ዓብይ ሽመት፣ ዓብይ ቦታ ኣለዎም ኣብ እስልምና። ለየት እስልምና ንዓብይ ሰብ ከመይ ገይሩ ከም ዘኽብሮ። እዚ ድማ እዚ መልእኽቲ እዚ ኣብፅሑልና ንኩሎም፣ ኩሎም ኣብ ዓድና ዘለዉ ኣስላም፣ ክርስትያን፣ ዝኾነ ሃይማኖት ኣብ ዓድና ዘሎ ኣብፅሑሉ፣ ዲን ኣልእስላም ንዓበይቲ ከም ዘኽብር። ዲን ኣልእስላም፣ ሃይማኖት እስልምና ንዓበይቲ የኽብር እዩ። ዓበይቲ ክንብል ከለና ዓበይቲ ከዓ ብዕድሚ ዝደፍኡ ማለት እዮም፣ ንኣረግቶት። እዋ። ዓበይቲ ሰባት እውን ሽመት ዘለዎም ከዓ የኽብሮም እዩ። ተዘራሪብና ኢና ብዛዕባ ነዚ ኣቂሉ ዘዊል ሃይኣቲ ዓሰራትሆም፣ ሽመት ዘለዎም፣ ክብረት ዘለዎም፣ እስልምና ኣኽቢርዎም እዩ። ካብቲ ክብረቶም ንድሕሪት ኣይወረዶምን። ኢላ እንተ ደኣ ጸላእቲ ናይ እስልምና ድሕር ኮይኖም። ኣማ ኣስሊሞም ኣብ ዲን እስላም ተኣትዮም ዓበይቲ ሰባት ምዕሩጋት ሽመት ክብደት ዘለዎም እዚኣቶም እውን ኣኽቢርዎም እዩ እስልምና። ቀሊል ኣይኮነን ክቡራት ሰማዕትና። ኢልካ وعن أبي موسى الأشعري رضي الله تعالى عنه قال قال رسول الله صلى الله عليه وسلم إن من إجلال الله إكرام ذي الشيبة المسلم وحامل القرآن غير الغالي فيه والجافي عنه وإكرام ذي السلطان المقسط. إن من إجلال الله። እዚ ሓዲስ እዚ ዓዚም ዝኾነ ሓዲስ እዩ። ዓዚም ዝኾነ ሓዲስ እዩ። ክቡራት ሰማዕትና፣ ነዚ ሓዲስ እዚ ክንገልጽ ፋስል ክንምለሰኩም ኢና። ኣርሒቕኩም ተመሊስናኩም ኣለና። عن أبي موسى الأشعري رضي الله تعالى عنه قال قال رسول الله صلى الله عليه وسلم إن من إجلال الله إكرام ذي الشيبة المسلم وحامل القرآن غير الغالي فيه ولا الجافي عنه وإكرام ذي السلطان المقسط، وإكرام ذي السلطان المقسط። እዚ ሓዲስ እዚ ይብሉና ሰይድና መሓመድ ሰለላሁ ዐለይሂ ወሰለም ሓደ ካብቲ ንረቢ ምኽባር ስብሓነሁ ወተዓላ ወንረቢ ስብሓነሁ ወተዓላ ምፍራሕ፣ ንኣረጊት ሰብኣይ ምኽባር፣ ንኣረጊት ሰብኣይ ምኽባር፣ ንሓፊዝ ኣልቁርኣን እቲ ብሓቂ ዝቕርኦ፣ ብሓቂ ብኡ ዝሰርሕ፣ ኣጸቢቑ ካብቲ ሓቂ ረቢ ስብሓነሁ ወተዓላ ዝበሎ ደይወጽእ፣ ላኣመና ኣጸቢቑ ካብቲ ረቢ ዝበሎ ዝያዳ ክወጽእ ኣይትረኽቦ፣ ወይ ድማኒ ካብቲ ረቢ ስብሓነሁ ወተዓላ ዝበሎ እውን ከጉድል ከኣ ኣይትረኽቦ። ነዚ ሰብ እዚ ተኽብሮ ንረቢ ኢልካ ስብሓነሁ ወተዓላ፣ ወይ ንረቢ እንተኽቢርካዮ ንረቢ ዘኽበርካ ኢኻ። መበል ሳልሳይ ነገር ከኣ ንኢማሙን ዓድል ወኢክራም ዚ ሱልጣን ኣልሙቅስጥ። ኢክራም ካኒ ሱልጣን ኣልሙቅስጥ ኢማም እዩ። መራሒ ናይ መንግስቲ፣ መራሒ ናይ ቀቢላ፣ መራሒ ናይ ዝኾነ መራሒ ምርሕነት ዝሃቦ ረቢ ስብሓነሁ ወተዓላ ዓድል ፍትሐኛ እንተ ደኣ ኮይኑ፣ ፍትሐኛ ሰብ ክተኽብሮ ከለኻ ዳርጋ ንረቢ ዘኽበርካ ኢኻ። ሕጂ እዞም ሰለስተ ሰባት እዚኣቶም ርእቲ ደረጃ ናቶም ዓብዪ ላዕሊ ከም ምዃኑ። ቀዳማይ ነገር ኢልጋ ኣረጊት ሰብኣይ። ኣረጊት ሰብኣይ ኣስላማይ፣ ያዕኒ ሼባ ዘለዎ ሆ ክትብሎ ይግብኣካን እዩ። ክትጻረፎ ኣይግብኣካን እዩ። ወይ ብሕማቕ ክትዝክሮ ኣይግብኣካን እዩ። እንታይ ዝግብኣካ? ክተኽብሮ፣ ክትፈትዎ፣ ክትኸድሞ፣ ክትሕግዞ፣ እዚ እዩ ዝግብኣካ ንዓብዪ ሰብኣይ ኣስላማይ። ወላ ኣስላማይ ይኹን፣ ወላኪን እቲ ብደረጃ ኣጅሪ ዘለካ ንኣስላማይ እንተ ደኣ ኣኽቢርካ ዓብዪ ኣጅሪ ኣለካ ማለት እዩ። ኢነ ሚን እጅላሊላህ። እንታይ ኣጅሪ ኣለካ? ኣነሲ ነስላማይ እንድሕር ኣረጊት ሰብኣይ ኣኽቢረ፣ እንድሕር ደኣኒ ኸዲመዮ፣ ሓጊዘዮ፣ ምስኡ ደው እንድሕር ኢለ እንታይ ኣጅሪ ኣለኒ? እንታይ ኣጅሪ ኣለካ ዶ? ዳርጋ ንረቢ ዘኽበርካ ማለት ኢኻ። ንረቢ ስብሓነ ወተዓላ ኣኽቢርካ። ኢነ ሚን እጅላሊላህ ብለካ ኣሎ። ክብረት ናይ ረቢ ስብሓነ ወተዓላ። ንረቢ ስብሓነ ወተዓላ ዓብዪ ክብረት፣ ዓብዪ ሃይባ፣ ግርማ ሂብካዮ ኣለኻ ንረቢ ስብሓነ። ንረቢ ዓብዪ ሃይባ ግርማ ተሂብካዮ ድማ ንስኻ ምን ሳሊሒን ኢኻ። ናሕኑ ባርያ ናይ ረቢ እዩ። ንረቢ ስብሓነ ወተዓላ ሃይባን ግርማን፣ እቲ ምዕሩግ ዝኾነ ጠባይ ክትህብ ከለኻ ንረቢ ስብሓነ ወተዓላ ዓብዪ ኣጅሪ ኣለካ ማለት እዩ። ወብ ዓብዪ ቦታ በጺሕካ ኣለኻ። እንታይ ብሉ ሰይድና መሓመድ? "እዕቡዱላሃ ከኣነከ ተራሁ፣ ፈኢን ለም ተኩን ተራሁ ፈኢነሁ የራክ።" እዚ እቲ ኢሕሳን። ባርስኻ ምን ሙሕሲኒን ኢኻ። ክሳዕ ደረጃ ንስኻ፣ ይሂ፣ ዓብዪ ሰብኣይ ኮይኑ ብድድ ኢልካ ርእሱ ትስዕሞ፣ ኢዳዉ ትስዕሞ፣ ኮፍ ተብሎ፣ ትናብዮ፣ ንምንታይ ኢልካ? ንረቢ ክተኽብር። ሌህ? ላን ዓብዪ ሰብ እንድሕር ኣኽቢርካ፣ ንረቢ ኣኽቢርካ ማለት ኢኻ። ከምኡ እውን በዓል ቁርኣን ከሪም ድማ መጺኡ ተሕተርሞ፣ እየ፣ እዚ ሓፊዝ ኣልቁርኣን እዩ። ሓፊዝ ኣልቁርኣን እንተኾይኑ ከኣ ክኸብርን ከብልን ኣለዎ። እዚታት ጠብዓን ኣብ ዓድና ክቡራት ሰማዕትና ኣሎ። ማሻ ኣላህ፣ ተባረከላህ። ዓድና ሓደ ሰብ እንተ ደኣ ቁርኣን ከቲሙ ረዲዱ ሽራፋ ገብርሉ። ሽራፋ። ዓቢ ሕምባሻ መጽእ። እንድዒ ሕጂ ኣሎ ዶ ተሪፉ? ኣላሁ ኣዕለም። ኣብ ዓድና ከም ዝወጽእ ክንደይ ኮይኑ። ላኪን ብዘበንና ዓቢ ሕምባሻ የምጽኡ። ወከክንዲ ገለ ዝኸውን ጀበናታት መጽእ፣ ወዕምባታታት መጽእ። ዳሕራይ እከለ ረዲዱ ከቲሙ ኢልካ ሽራፋ ግበረሉ። ሽራፋ። ሽራፋ ተሽሪፍ ማለት እኮ እዩ። ተሽሪፍ። ሰብ እዚ ቁርኣን ነቢሉ። ፈሊዛሊክ እዚ ምኽባር እዩ ዝኾነ። ሓደ ድማ ቁርኣን እንተ ደኣ ቀሪኡ ሰብ ድማ፣ ሰላት ክበሃል ከሎ ይብሉ ሰይድና መሓመድ፣ "የኡሙ ልቀውመ ኣቅራኡሁም ሊኪታብላህ።" ኣቅራኡሁም። እቲ ጽቡቕ ገይሩ፣ ብጽቡቕ ድምጺ፣ ከይተጋገየ፣ ተጅዊድ ተማሂሩ፣ ኣልሓምዱሊላህ ቀርኡ እንከሎ፣ ገደን ከማ ኡንዝል፣ ነዚ ኢኻ ትፈደል ትብሎ። ወላ ንእሽተይ ይኹን፣ ወላ ንእሽተይ ይኹን፣ ትፈደል ኣስግደና ትብሎ። ኣልሓምዱሊላሂ ረቢል ዓለሚን ኢሉ የስግደካ፣ ደስ ይብለካ፣ ጽቡቕ ጌርካ ትሰግድ። ኢዘን የኡሙ ልቀውመ ኣቅራኡሁም ሊኪታብ፣ እቲ ክብረት ናይ ቁርኣን። ትሕዝቶና ቁርኣን ኣይኮነን። ሕጂ ትሕዝቶና ዓቢ ሰብ እዩ። ቅድሚ ቁርኣን ምዝካሮም ሰይድና መሓመድ ዓቢ ሰብ ዘኪሮም። ርእቲ እቲ ክብረት ናይ ዓቢ ሰብ ርአ። إن من إجلال الله ኢልካ። إن من إجلال الله إكرام ذي الشيبة المسلم። ብዓቢ ሰብ ጀሚሮም፣ ዳሕራይ ብቁርኣን፣ ዳሕራይ በቲ إمام عادل ተዛሪቦም ሰይድና ሙሓመድ صلى الله عليه وآله وسلم። ስለዚ ኣብ ዓድና ዓቢ ሰብኣይ ክቡር እዩ። ኣብ ካልእ ዓዲ ላኪን ትረኽቦም والعياذ بالله ክብረት የብሎምን፣ ታእሽሙ የብሎምን። ያኒ للأسف ኣብ ዓድና ደኣ ኣቦይ ዓቢ መርሓባ ኣብኩም፣ እንጀራ ዶ ክገብረልኩም፣ ሻሂ ዶ ክገብረልኩም፣ ኣቦይ ዓቢ እንታይ ትደልዩ፣ ኣበይ ከብጽሓኩም? ድሕሪ ድማ ወለዱ ዘየኽብር የለን ኣብ ዓድና። ኩሉ ሰብ እዩ እውን ወለዱ ዘኽብር። እቲ ምኽባር ይፈላለ ይኸውን። ገሊኦም ኣለዉ እንዳኽበሩ ሕማቕ ይገብሩ፣ ገሊኦም ኣለዉ ከዓ የኽብሩ ወጽቡቕ ይገብሩ። ወላኪን ብጠቕላላ እቶም ዝበኽዩ ካብ ወለዲ ውሑዳት እዮም። ዳሕራይ ከዓ መርገም ኣሎ። ዓድና ፈሪሕ እዩ መርገም ናይ ወላዲ። لذلك ብሉኻ እሂ ኣዲኡ ረጊማቶ መርየት ጠፍጢፋ፣ መርየት ጠፍጢፋ ኤህ ኢላቶ ይበሃል። نسأل الله العافية والسلام። لذلك እዚ ሰብ እዚ ታሪኹ ሕማቕ ትረኽቦ። እንታይ ኢላ እዚ ታሪኹ ዝብል? ንስኻ ኣይፈለጥካን ዲኻ? እዚ ነዲኡ ኣስተፍሊዋ እዩ፣ ኣስተፍሊዋ ይበሃል። ኣስተፍሊዋ እዩ ማለት ያኒ ኣሸጊርዋ እዩ ብጣዕሚ። ሕጂ መሬት ጠፍጢፋ ረጊማቶ ይበሃል። ትረኽቦ ታዕባን፣ ትረኽቦ ፋሽል፣ ትረኽቦ ቂማ ዘይብሉ። እሂ መርገም ናይ ወላዲ ረኺብዎ። ስለዚ ዓድና መርገም ናይ ወላዲ የፍርሕ እዩ። ኩሉ ሰብ ይፈርሕ ወለድኡ ከይረግሙ። نسأل الله العافية والسلامة። عن أنس بن مالك رضي الله تعالى عنه قال: جاء شيخ يريد النبي صلى الله عليه وسلم። ሓደ ሰብኣይ ንሰይድና መሓመድ عليه الصلاة والسلام ደልዩ መጺኡ። ኣረጊት ሰብኣይ። فأبطأ القوم عنه أن يوسعوا له። እቶም ሰሓባ ኮፍ ኢሎም ዝነበሩ ቁሩብ ዝንግዕ ኢሎም፣ ያኒ ቅልጥፍ ኢሎም ቦታ ይፈለዩሉ፣ ኮፍ ከብልዎ። فقال النبي صلى الله عليه وسلم፣ እዚ ነገር እዚ ምስ ረኣየ ኢልዎም عليه الصلاة والسلام: ليس منا من لم يرحم صغيرنا ويوقر كبيرنا። ኢኻ ليس منا፣ ካባና ኣይኮነን፣ ወድነና ኣይኮነን፣ ወዲ ሰብና ኣይኮነን። ንዓብዪ ሰብ ደየኽብር፣ ንንእሽተይ ደይርሕም፣ ወይ ከዓ ንንእሽተይ ደይርሕም፣ ንዓብዪ ሰብ ደየኽብር ካባና ኣይኮነን ኢሎም ሰይድና መሓመድ ኣዋጅ ሂቦም፣ ትእዛዝ ሂቦም፣ ነፍሲ ወከፍ ከዓኒ ትምህርቲ ሂቦም። እዋን ትምህርቲ ሂቦም። ስለዚ እዚ ዓብዪ ሰብኣይሲ መጀመርያ ክመፅእ እንከሎ ብድድ ብድድ ኢልኩም ቦታ ክትከፍትሉ እዩ ነይርኩም። ንምንታይ? ዓብዪ ሰብ ኩሉ ሻዕ ክቡር ስለ ዝኾነ። لذلك ሰይድና መሓመድ عليه الصلاة والسلام ከምዚ ገይሩ ኣዲብዎም ንሰሓባ ኢልዎም፣ ليس منا من لم يرحم صغيرنا። ንእሽተይ ደይርሕም፣ ራሕማ ደይብሉ ምስ ንእሽተይ፣ ኩሉ ሻዕ ምስ ወቅዖም፣ ኩሉ ሻዕ ምስ ተጻረፎም፣ ያኒ ኣብቲ ሲ ሕንቃቐስ ኣየእትዎምን። እዚ ራሕማ የብሉን። نسأل الله العافية والسلامة። ليس منا من لم يرحم صغيرنا ويوقر كبيرنا። نعم። ኣብ ካልእ ርዋያ ኢሎም ሰይድና መሓመድ፣ ليس منا من لم يرحم صغيرنا ويعرف حق كبيرنا فليس منا، فليس إيش؟ منا ኢሎም ሰይድና መሓመድ صلى الله عليه وآله وسلم። وهكذا الصحابة ነዚ ትእዛዝ እዚ ናይ ሰይድና መሓመድ عليه الصلاة والسلام ተቐቢሎም ኣብ ተግባር የውዕልዎ ነይሮም። ማንም ዝኾነ ሰሓቢ ኣረጊት ክቡር እዩ ነይሩ ብዘመን ሰሓባ። እመ ደቁ የኽብርዎ፣ ወእመ ደቂ ደቁ፣ ወእመ ጎረባብቱ ክቡር እዩ ነይሩ። ዓብዪ ሰብ ስቕ ኢልካ ዘብል ኣይኮነን ነይሩ። ولذلك ኢልካ፣ ጠልሓ ብን ዑበይድላህ ይብል፣ خرج عمر ليلة في سواد الليل فدخل بيتا فلما أصبحت ذهبت إلى ذلك البيت فإذا عجوز عمياء مقعدة። لا إله إلا الله። ሪኢኹም ዑመር ብን ኸጣብ ምሸት ምሸት፣ እዚ ጠልሓ ብን ዑበይድላህ ተባሃለ ይሪኦ ነይሩ። ክኣቱ ናብ ሓደ ገዛ። ምሸት ምሸት። ሕጂ ንግሆ ምስ ኮነ ከይዱ። እንዳ መን ገዛ ደኣሉ እዚ ዑመር ብን ኸጣብሲ ምሸት ምሸት ዝኣትዎ እንዳ መን እዩ? ዋእ ኢሉ ይኸይድ ይኣቱ። ትርኢ ተበለ ሓንቲ ሰበይቲ ኣረጊት፣ ዓይና ዝዓወረት ወእግራ ተሸለለ። ኣላህ፣ ክልተ ሕማም ረቢ ስብሓን ወተዓላ ኣብተልይዋ፣ ዓይና ኣይትርኢ ወእግራ ድማ ኣይከይድን። ሕጂ መን የልዕላ ነይሩ? ሰይድና ዑመር ብን ኸጣብ ረዲየላሁ ዐንሁ። ምሸት ምሸት። ሕራይ ከመይ ገርና ፈሊጥና? ፈቁልቱ ለሃ ኢልካ፣ እዚ ሓበ እዚ ንግሆ እንዲ ከይድዋ፣ ማ ባሉ ሃذا الرجل يأتيكم? እንታይ እዩ እዚ ዝመጸኪ ዘሎ? ኢላቶ፣ إنه يتعاهدني مدة كذا وكذا። ክንድዚ መዓልቲ፣ ክንድዚ ዓመታት ኣለዎ ካብ ዝመጸኒ። يأتيني بما يصلحني፣ ንዓይ ሓይሽ የምጽኣለይ፣ ويخرج عني الأذى፣ የጽርየኒ፣ የልዕለኒ። ويخرج عني الأذى፣ የጽርየኒ፣ የልዕለኒ ኢላትካ። መን እዩ ዝገፍረኒ እዚ? ሰይድና ዑመር ረዲየላሁ ዐንሁ ወኣርዳሁ። ኣበይ ኣለኹም መራሕቲ? ስምዕዎ ዘረባ እዚ። ሰይድና ዑመር ነዛ ዓባይ ሰበይቲ ከይዱ ይዘይራ ነይሩ፣ የልዕላ ነይሩ፣ የልዕላ ነይሩ፣ ርስሓታ ኩሉ የጽርየላ ነይሩ። ኣበይ ኣለኹም ንስኻትኩም? لا إله إلا الله العظيم الحليم، لا إله إلا الله رب العرش العظيم። እወ፣ እዚ እዩ ተግባር ናይ ሰሓባ ነይሩ ምስዞም ዓበይቲ ሰባት። ርኢኹም፣ እቲ እስልምና ንሕና ከመይ እዩ ጽሩይ፣ ከመይ እዩ ጽፉፍ፣ ከመይ እዩ ዋላ ማንም ሰብ ኣይረስዐን። እስልምናና ንማንም ሰብ ኣይረስዐን። ኣበደን። ሓታ ስንኳይዶ ማንም ሰብ ንሰብ፣ ንሓይዋን ከማን ኣይረስዐን። ናይ ወዲ ሰባት ምስ ወዳእና፣ እንሻላ ኣብ ሓይዋናት ክንጅምር ኢና። እስልምና ከመይ ገይሩ ነቲ እንስሳ ከም ዘኽበሮ። እስልምና ሃይማኖት ንእንስሳ ኣኽቢሩ ክብለኩም እኽእል። ኣይዋ። ስለዚ እዞም ኩሎም ሕጂ ሰባት ክቡራት ሰማዕትና ኣብ ሙሉእ ዓለም ዘለዉ ኣረግቶት ክንዲ ምንታይ ዕድሚኦም በፂሑ ወይ ክንዲ ምንታይ ቁፅሮም በፂሑ ተኢልና መላይን እዮም በፂሖም ዘለዉ። ኣብ ሙሉእ ዓለም ኣረግቶት ሰባት መላይን፣ ይምክን ፍርቂ ሚልያር በፂሖም ክብለኩም ይኽእል። እወ። ብዕለት 2002 ክንደይ በፂሖም ነይሮም መስለኩም? 376 ሚልዮን ሰባት ነይሮም። 376 ሚልዮን ሰባት ኣረግቶት። ለብዘበን ፍርቂ ሚልያር በፂሖም ይኾኑ እዮም። ስለዚ እቶም ፀላእቲ ናይ ኼር ኮቪድ-19 ዝበሃል ሕማም ዘውቲሮም ምእንትን ንዓብዪ ሰብ ከጥፍኡ። ንንእሽተይ፣ ስብሓንላህ፣ ኣይቀርብን እዩ እዚ ሕማም እዚ። እቶም ንኣሽቱ ግደፍዎም ይዕበዩ ተባሂሎም፣ እቶም ዓበይቲ በልዎም። ሕጂ እቲ ሕማም ንዓበይቲ ኢሎም ዝሓሰብዎ ንመን ኮይኑ? ንኩሉ ሰብ ኣጥፍኡ ማለት እዩ። ኢላ እንትርፊ እቶም ንኣሽቱ መመማያት። ኣማ ካልኦት ኩሉ ሰብ ጎበዝ ይኹን ወላ ዝኾነ ይኹን ስለ ተኣሽሙ ኣጥፊእዎ እዩ። ኣጥፊእዎ ይብለካ ኣለኹ። ስለዚ ኣልሓምዱሊላህ ንሕና ኣብ ዲን ኣልእስላም ዳር ኣልዓጀዛ ዝበሃል የብልናን። ዳር ኣልዓጀዛ ኢላ እቶም ሰባት ረቢ ዝጸልኣሎም፣ ነዲኦምን ነቦኦምን ጸሊኦም ኣብ ዳር ኣልዓጀዛ ምስ ደርበይዎም መንግስቲ እንታይ ደኣ ክገብር ደልያ? ላቡዳ ነዚኦም ከተልዕል ክትብል ፍሉይ ዝኾነ ቦታ ከተረክበሎም ኣለዋ። ከምዚ ሙስተሽፋ ዓይነት፣ ኮሌጅ ዓይነት እዩ። ኣብኡ ሰብኣይ፣ ኣረጊት ሰብኣይ ይድርበ፣ ኻላስ ኣብኡ ክናበር እቲ ዝተረፎ መዓልቲ ዓመታት የሕልፎም ማለት እዩ። ኢና ሊላህ ወኢና ኢለይሂ ራጅዑን ንብለኩም። ክቡራት ሰማዕትና፣ ኣብዚኣ ደው ክብል እየ። ብዛዕባ ናይ ዓበይቲ ሰባት ንዛረብ ነርና። ረቢ ስብሓነ ወተዓላ ኸሊቕና፣ ቀዳማይ ክኸልቀና ከሎ ድኹማት፣ ዳሕራይ ሓየልቲ፣ ዳሕራይ እርጋን ንመጽእ። ወይ እዛ እርጋንየ፣ ወይ እዛ እርጋንየ ባዕላ እያ እምበረይ ኣይደለኽዋን እየ ይብል ደራፋይ። ወይ እዛ እርጋንየ፣ ወይ እዛ እርጋንየ ባዕላ እያ እምበረይ ኣይደለኽዋን እየ ይብል ደራፋይ ንብለኩም። ኣብዚኣ እንሻላ ደው ክብል እየ። መዘሎ ግዜ እንሻላ ረቢ ዓይኒ ንዓይኒ የራኽበና። ሰላሙ ዓለይኩም ወረሕመቱላሂ ወበረካቱ።